سلام تخاتلتي هي تيفي ببزلخمو سلام انداتمننا نلومي سنبت حدار 29 استدالوه على توزينا حزنا لكم مزينا لنا سنايت عنهوت ኣብ ከተማ ኣስመራ ዝርከብ ኤምባሲ ኣሜሪካ ትማል ምሽት 6 ግዜ ከቢድ ድምጺ ነታዊ ከም ዝተሰምዐ ንዜጋታቱ ኣብ ዝርግሖ መጥንቀታ ገሊጹ እቲ ኤምባሲ ትማል 28 ሕዳር ምሽት ሰዓት 10:13 በአቋጽራ አውሮፓ 6 ግዜ ድምጽ ከቢድ ብረት ኣጽዋር ከም ዝተሰምዐ ሓቢሩ ኩሎም ኣብታ ሃገር ዝርከቡ ዜጋታት ኣሜሪካ ድማ ለክዕ ከምቲ ኣብ ዝሓለፈ ሰሙን ዝሕለፎ መጥንቀታ ንነፍሶም ክሕልው ኣተሓሳሲቡ ካብ ስራሕ ወጻኢ ኣብ ዝኾኑሉ ግዜ ካብ ገዝኦም ክወጹ ከም ዘይብሎም ዝገለጸ ኤምባሲ ኣሜሪካ ኣብ ኤርትራ ንኹሉ ስራሕቶም ኣወንዚፎም ብዘለዎም ክጽንሑ ኸኣ ኣመልኪቱ ብዛዕባቲ ኣብ ኢትዮጵያ ክልል ትግራይ ዝካየድ ዘሎ ኩናት እውን እኹል ሓበሬታ ክህልዎም ከም ዝግባእ እቲ ዘርግሑ ሓጺር መልእኽቲ ኣስፊሩ ብዚካዚ እቶም ናብ ኤርትራ ክመጹ ዝሓስቡ ዜጋታት ኣሜሪካ መገሽኦም ከናውሑን ጸዊዑ እዚ መጥቃዕቲ ናብ ኤርትራ ዝፍጽም ዘሎ ፌደራል መንግስቲ ድሕሪ ንከተማ መቐለ ተቆጻጺርናያ መባሉን እዩ በተወሳኺ ኣገልግሎት ዜና ፈረንሳ አጃንስ ፍራንስ ፕሬስ እዚ ካብ ትግራይ ዝተተኮሰ መጥቃዕቲ ሮኬት እዩ ክብል ንዲፕሎማስያኛታት ብምጥቃስ ጸብጺቡ ሰበስልጣን ኤርትራ ግን ክሳብ ሕጂ ዝሃቦ መብርሂ የለን ቅድሚ 2 ሳምንቲ በተመሳሳሊ ኣብታ ከተማ ከቢድ ነታዊ ከም ዝተሰምዐ ካብ ትግራይ ዝተተኮሰ ምዃኑ መንግስቲ ትግራይ ሓላፍነት ከም ዝወስደሉ ይዝከር ኤርትራ ብዛዕባ ዞም ቅድም ኢሎም ዝተተኮሱ ሮኬታት ውግዓዊ መግለጺ ከያበት ጸኒሓ ኣብ ዝሓለፈ ሰሙን ሚኒስትር ዜና የማነ ገብረ መስቀል እቲ ተግባር ክፉእ ከም ዝኾነ ብምግላጽ ኣቓልቦ እንህበሉ ጉዳይ ኣይኮነን ክብል በትዊተር ጽሒፉ ነይሩ ኣብቲ ሰሙናት ዝቐጸለ ኣብ መንጎ ሰራዊት መንግስቲ ፌደራልን ሓይልታት ጸጥታ ትግራይን ዝካየድ ዘሎ ውግእ ሰመዝ ትግራይ በተደጋጋሚ ኤርትራን ሰራዊት ኢትዮጵያ ትድግፋላ ብዝብል ዝኸሰስዎ ኮይኖም ኤርትራ ግን ውሽጣዊ ጉዳይ ኢትዮጵያ ስለ ዝኾነ ኢደ የብለይን ክትብል ትምልስ ቀዳማይ ሚኒስተር አብይ አህመድ ኣብ ፌስቡክ ገጻቶም ሰራዊት ፌደራል ንከተማ መቐለ ከም ዝተቋጸረ ሓቢሮም ኤታ ማጆር ሓይልታት ምክልኻል ኢትዮጵያ ጀነራል ብርሃኑ ጁላ እውን ኣብ ከተማ መቐለ ሙሉ በሙሉ ኣብ ትሕቲ ሰራዊት ኢትዮጵያ ከም ዝኣተው ገሊጹ ንኣስታት 3 ሰሙን ኣብ መንጎ ሰራዊት ፌደራል መንግስቲ ኢትዮጵያን ክልል ትግራይን ድሕሪ ዝተኻየደ ወታደራዊ ጎንፂ ትማል ሕዳር 28 ንርእሰ ከተማ ክልል ትግራይ መቐለ ሙሉ በሙሉ ከም ዝተቋጸረ አብይ አህመድ ኣፍሊጡ ዶክተር አብይ ሰላማውያን ሰባት ከይትንከፉን ከተማታትናን ቅርስታትናን ከይተሃሰዩን ከተማ መቐለ ኣብ ትሕቲ ቁጽር ሰራዊት ፌደራል ከም ዝኣተወት ብምሕባር ኣብ ኩናት ንዝዓነወ መሰረተ ልምዓት ብቁልጡፍ ብምጽጋን ኣብ ኣገልግሎት ህዝቢ ከም ዝውዕል ቃል ይኣቱ ኢሉ ንምትሓዝ መቐለ ብዝምልከት ብወገን መንግስቲ ክልል ትግራይ ዛጊ ዝተዋህበ ሓበሬታ የለን ኣብ ትግራይ ኣገልግሎት ቴሌፎንን ኢንተርኔትን ተቋሪጹ ብምህላው ዝኾነ ሓበሬታ ብነጻ ኣካል ክረጋገጽ ኣጸጋሚ ኮይኑ ይጸንሑ ዘሎ ኣብዚ ናይ ትማል ዝተኻየደ ደብዳብ ክንደይ ሰባት ተጎዲኦም ክኾኑ ከም ዝኽእሉ ኣይተፈልጠን ቀዳማይ ሚኒስተር አብይ አህመድ ግን ሰላማውያን ሰባት ከይትንከፉን ቅርሳት ከይተጎድኡን ከተማታት ትግራይ ኣብ ቁጽር ከም ዝዋዕለኒ ሓቢሩ ትማል ቀትሪ ኣብ ከተማ መቐለ ብነፈርትን ከቢድ ብረትን ከም ዝተደብደበት መሰኻኽሪ ዓይኒ ንቢቢሲ እንገሊጾም ክብል ቢቢሲ ትሕብር ቀዳማይ ሚኒስተር አብይ አህመድ ዝወሰዶ ሳልሳይ ናይ መወዳእታን ምዕራፍን ስርሒትን ምኽባር ሕጊ ምዃኑ ብምግላጽ ሰራዊቱ ናይ መወዳእታ ስጉምቲ ክወስዱ ብሓሙስ መምርሒ ከም ዝሃበ ይዝከር እቲ መጥቃዕቲ ከቢድ ብረት ካብ ረፋድ ሰዓት 10 ከም ዝጀመረ ይንገር ክልላዊ ቴሌቪዥን ትግራይ ኣብ ዝሕለፎ ጸብጻብ ትማል ረፋድ ኣብታ ልዕሊ 500,000 ህዝቢ ዝነብረላ ከተማ መቐለ ብከቢድ ብረት ደብዳፊ ይፍጸም ከም ዘሎ ክገልጽ እንከሎ ትማል እውን ብዙሓት ከባቢታት እታ ከተማ ብነፋሪት ከም ዝተደብደበዮም ዝገልጹ ብርክት ዝበላ ከተማታት ትግራይ ከም ዝተዋጸረ ዝገልጽ ሰራዊት ምክልኻል ኢትዮጵያ ብወገኑ ካብ ከተማ መቐለ ንኣንፈት ሰሜን እትርከብ ከተማ ኦሮን ካልኦትን ከም ዝሓዘውን ሌተናንት ጀነራል ሓሰን ኢብራሂም ገሊጹ ነይሩ እንተኾነ ቀዳማይ ሚኒስተር አብይ አህመድ ኣብ ትዊተር ኣብ ጽሓፎ መልእኽቲ ሰራዊት ኢትዮጵያ ንከተማ መቐለ ኣብ ትሕቲ ሙሉእ ቁጽር ከም ዝኣተወትን ናይ መጨረሽታ ወታደራዊ ስርሒት መድረኽ ክብል ገሊጽዎ ብወገን መንግስቲ ትግራይ ግን ዝተዋህበ መግለጺ የለን እቲ ሰራዊት ኣብ ትሕቲ ህወሓት ዝነበሩ ባሻሓት ዝቁጽሩ ሰራዊት ሓራ ከም ዝወፀን ንምዕርፎሮም ፈርትን ቤት ጽሕፈታትን መንግስታትን ከም ዝተቋጸረ ገሊጹ እቲ ስርሒት ሰላማውያን ሰባት ከይተተንከፉ ከም ዝተገብረ ተገሊጹ ኣብ ዝተወልዑ ዘሎ ኩናት ብኣማዊ ዝቁጽሩ ሞይቶም ክኾኑ ከም ዝኽእሉ ክግለጽ እንከሎ ባሻሓት ዝቁጽሩ ድማ ካብ ቤት ንብረቶም ተበዘናቢሎም ይርከቡ ቀዳማይ ሚኒስተር አብይ አህመድ ከተማ መቐለ ኣብ ትሕቲ ሙሉእ ቁጽጽርና ስለ ዝኣተወት ወታደራዊ ስርሒት ኣብ ቂዕሉ ኢሉ
ሕወሓት ግን ቃልስና ክንቅጽልና ይብል ቀዳማ ብዝርግሑ ጽሑፍ እቲ ቀዳማይ ሚኒስተር ብሕወሓት ጆት ተሓይዞም ጽንሑ ወታደራት እዚ ሰሜን ነፃ ኮይኖም ማዕስከር እዚ ሰሜን ኣብ ትሕቲ ቁጽጽር ኣትዩ معرفو نفرتي هزباو تكالاتن من محداراتن ኣብ ትሕቲ ቁጽጽር ኣትዩ እቲ ስርሒት ብጽፈት ይካየድን ሰላማዊ ሰባት ከይጉድኡ ጥንቃቐ ይግበረና ኣሎን ኢሉ ንሱ ብተወሳኺ ንህዝቢ ትግራይ በቲ ዝገብሩ ምትሕባር ኣመስጊኑ ኣብ ትዊተር ኣብ ዝዘርግሑ መልእኽቲ እቲ ስርሒት ተወዲኡ እዩ ወታደራዊ ስርሒታት ኣብ ክልል ትግራይ ደው ኢሎም ኣለው ኢሉ ኣድህቦና ኣብዚ እዋን ኣብ ዳግመ ህንጸት እቲ ክልል ሰብኣዊ ሓገዛት ኣብ ምቕራብን እዩ ፌደራል ፖሊስ ንመራሕቲ ህወሓት ናይ መሓዝ ስርሑ ከካይድ እዩ ብመሰረት አልጀዚራ ድሕሪ ገለ ሰዓታት መራሒ ህወሓት ዶክተር ደብረጽዮን ገብረ ሚካኤል ነቶም ከበርቲ ኣጽዋራት ዝዓጠቑ ሓይልታት ትግራይ ኣንጻር መንግስቲ ክቃለሱ ክጽልዎ እዮም ኢሉ ንመደበር ዜና ሮይተርስ ብመልእኽቲ ኣብ ዝጸሓፉ ሓበሬታ እቲ ጭካንኦም ነዞም ወረርቲ ክሳብ መወዳእታ ክንዋግኦም ዘለና ጽንዓት መሊሱ እዩ ዝውስኸሉ እዚ መሰል ርእሰ ውሳነና ንምክልኻል ስለ ዝኾነ ብርግጽ ሓይልታትና ቃልሶም ክጽሉ እዮም ኢሉ መደበር ዜና ABC ናይ ኣሜሪካ ወታደራት ህወሓት ሰራዊት መንግስቲ ኢትዮጵያ ቅድሚ ምምጽኦም ታክቲካዊ ምዝላቕ ብምግባር ንመቐለ ገዲፎማ ከይዶም ክብል ሓደ ምስ ህወሓት ቅርበት ዘለዎ ምንጪ ከም ዝሓበረ ኣብ ገጻት ኣስፊራላ ካብ ኩሎም ወገናት ዝወሃቡ ዜናታት ርክባት ቴሌፎንን ኢንተርኔትን ተዓጽዮም ስለ ዝርከቡ ክተጻርዮም ኣሸጋሪ ከም ዝኾነ ንአልጀዚራ ወሲኻ ብዙሕ መራኸቢ ብዙሃን ይገልጻ ብኻልእ ወገን ሓደ ካብ ሚኒስትርታት መንግስቲ ኢትዮጵያ ጻድቕ አብርሃ ንመራሕቲ ህወሓት ደሊኻ ንመሓዝ ሰሙናት ክወስድ ፈጺሙ ኣይክእልኒ ክብል ምስ አሶሲኤትድ ፕሬስ ብቴሌፎን ኣብ ዝሃቦ ሓበሬታ ገሊጹ ንሱ ብተወሳኺ ቁጽሪ ኣብቲ ኩናት ዝሞቱ ሰባት መንግስቲ ኢትዮጵያ ክሳብ ሕጂ ከም ዘይፈልጥ ሓቢሩ ጸጥታዊ ሓደጋ ከም لم سراغصنا نسبعوي حجز كفوت كنغبروينا كبل كاوسيخو ገለ ጸብጻባት ኣብቲ ብጻቂ ህዝቢ ዝነብረላ ክፋላት ከተማ መቐለ ደብዳባት ከም ዝነበሩን ግዳያት ብዙሓት ክኾኑ ከም ዝኽእሉን ይሕብሩ ጻድቕነቲ ዝበሃል ዘሎ በደላትን ዓመጻትን ኣብ ግዜ ኩናት ነጻ ብዝኾነ ኣካል ክምርመር ከተፍቅዱ ዲኹም ተባሂሉ ምስተሓተተ ናዕብኦም ነገር የብልናን ሓደ ካብቶም ምትዕርያት ዝገበርናዮም ግሉጽነት ምትእትታዊዩ ግን ምስኩነታት ስለዝውሰን ከከም ኩነታቱ ክርዮ ኢና ኢሉ ሜጀር ጀነራል ሐሰን ኢብራሂም ገለ ካብኣቶም ዝድለዩ ሰባት ናብ ቤተሰቦም ዝርከቡ ወይ ከዓ ኣብ ኣቅራቢኦም ናብ ዝርከብ ሒደት መዓልታት ክሕብኡ ክፍትኑ ይኽእሉ እዮም እንተኾነ ግን ዕጡቓት ሓይልታት ሃዲኖም ሓደ ብሓደ ክሕዝዎም እዮም ክብል ኣጠንቂቑ ኣብ ማዕስከራት ስደተኛታት ሱዳን ዝበጽሑ ተፈናቐልቲ ሓይልታት መንግስቲ ንብዙሓት ሰባት ዶብ ሱዳን ከይሰግሩ ይኽልክልዎም ኣሎ ክብል ንአሶሲኤትድ ፕሬስ ሓቢሮም እቶም ጋዜጠኛታት ላዕለዎት ኮሚሽነር ስደተኛታት ውድብ ሕቡራት ሃገራት ብወገኖም ብዙሕ ናይቶም ዶብ ሰጊሮም ናብ ሱዳን ዝኣትዉ ዘለዉ ሰባት ዘይቋረጽ ኮይኑ ግን እናወሓደ ከም ዝኸደ ተዓዚብና ኢሎም ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ፊሊፖ ግራንዲ ብወገኑ ካብ 5 ክሳብ 600 ኣብ መዓልቲ ንእሽቶ ቁጽሪ ዝበሃል ኣይኮነን ኣብዚ ክነጋገየ የብልናን እዋ ሓቂዩ ባሽሓት ዝመጽሎም ዝነበሩ መዓልታት ነይሮም እዮም ግን ከዓ ጸገም ምንቅስቓስ ኣብ ውሽጢ ሃገሮም ኣብ ምስጋር ዶብን ዝምርኮስ እዩ ክብል ሓቢሩ زي خبركم تهاتلتي يار تي في لوم زبلنا علتاوي مسنادونا أبز ودينا لنا ببزلخمو سلام